ኣርኣያ ነበረ፣ ዳይ ነበረ። ሓደ እዋን ምስ ሸውዓተ ደቃ ትነብር ዳኪ ነበረት። እዛ ዳኪ ንደቃ ዶ ንደቃ ካብ እትፈትዎም ንላዕሊ ኣብሊጻ ትፈትዎም ነበረት። ሓደ መዓልቲ እዛ ዳኪ ንደቃ ዝኸውን ምግቢ ክተምጽእ ስለ ዘለዋ፣ ካብቶም ንደቃ ነቲ ዕብይ ዝበለ ብምጽዋዕ፣ "ክቡራት ደቀይ፣ ምግቢ ከምጸልኩም ሕዚ ይወጽእ ስለ ዘለኹ፣ ብድሕረይ ጎበዛት ኮይንኩም እናተጻወትኩም ክትጸንሑኒ እላበወኩም" በለቶም። ካሊእ ኸዓ ኣብዚ ከባቢና ዝተገረመ ተኹላ ኣሎ። ናብ ገዛና ብምእታው ክበልዐኩም ዓብዪ ድልየት ኣለዎ። ስለ ዝኾነ እንተ ደኣ ረጒድ ድምፅን ዓብዪ ኮይኑ ጸሊም መልክዕ ዘለዎ እንስሳ መጺእኩም ንሱ ስለ ዝኾነ ሓደራ በሪ ከይትኸፍቱ ብምባል ተሰናቢታቶም ከደት። ተኹላ ዳኪ ንደቃ ገዲፋቶም ክትከይድ ከላ ስለ ዝረኣየ ንባዕሉ ከም ዕድለኛ ቆጺሩ፣ "እሰይ ሰሚሩለይ ዕድለይ፣ ሎማዓንቲ ዳኪ እየ ክምስሕ" በለ። ከምቲ ዝሓሰቦ ንምግባር ናብቲ በሪ ከይዱ ኳሕ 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 ኣበለ። እቶም ደቂ ዳክየ "መን ኢኻ?" በልዎ። "መን ኢኻ?" ክብሉ ሓተቱ። "ኣነ እየ ኣዴኹም፣ እዞም ደቀይ ክፈቱለይ" በለ በቲ ቆርናንን ድምፁ። ኣብዚ ግዜ እዚ ደቂ ዳክየ ናይ ኣዲኦም ድምፂ ዘይምዃኑ ስለ ዝፈለጡ፣ "ኣይንኸፍትን፣ ንስኻ ኣዴና ኣይኮንካን። ናይ ኣዴና ድምፂ ልስልስ ዝበለን ጥዑምን እዩ፣ ከም ናትካ ኣይኮነን" ብምባል ነጸግዎ። ድሕሪ እዚ ተኹላ እንደገና ጸኒሑ ብምምላስ ኳሕ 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 ኣበለ። "እዞም ብሉጻት ደቀይ በሪ ክፈቱለይ" በለ ልስልስ ብዝበለ ድምፂ። እቲ ንእሽተይ ዳክየ ናይ ኣዲኡ ድምፂ ስለ ዝመሰሎ፣ "እዚኣ እኳ ኣዴና እያ፣ ንኽፈተላ" በለ ክብል ከሎ፣ እቲ ዓብዪ ዳክየ ግን ብትሕቲ እቲ በሪ ኣሽሊኹ ብምርኣይ፣ "ንስኻ ኣዴና ከይኮንካስ እቲ ርጉም ዝበለትና ተኹላ ኢኻ። ኣዴና ከማኻ ጸሊም እግሪ የብላይን፣ ጻዕዳ እግሪ እዩ ዘለዋ" በሎ። ተኹላ በቲ ናይ ዳክየ ዘረባ እናተመርሐ እግሩ ጻዕዳ ንምግባር ምህዞ መሃዘ። ናብ እንዳ መጥሓን ብምኻድ ድማ እግሩ ብጻዕዳ ሕርጭ ለኽዩ ተመለሰ። በድጋሚ ኳሕ ኳሕ ኳሕ፣ "እዞም ደቀይ ክፈቱኒ ዝብለኩም ኩሉ ሒዘ ተመሊሰ ኣለኹ፣ ኩሉ ሒዘ ተመሊሰ ኣለኹ" በሉ። ሕዚ ግን ዘጠራጥር ነገር ስለ ዘይረኣይሉ ንኽኣቱ በሪ ከፈቱሉ። ተኹላ ናብ ገዛ ኣትዩ እቶም ሽዱሽተ ጫጩት ምስ በልዐ ነቲ ዝቐረየ ስለ ዝተሓብኦ ክረኽቦ እውን ስለ ዘይከኣለ ተስፋ ቆሪጹ ወጺኡ ከደ። ናብ ሩባ ብምኻድ ድማ ማይ ሰትዩ ኣብቲ ሜዳ ደቀሰ። እዚ ኩሉ ነገር ምስ ምኽሳቱ ገለ ወረ ዘይብላ ምስክነይቲ ዳክየ ገዛኣ ብገፊሑ ተኸፊቱ ብምርኣያ ደንጊጻ ዝሓዘቶ ነገር ሸው ኣቢላ ብጉያ ናብ ገዛ ኣተወት። ኩሉ ነገር ግልብጥብጡ ወጺኡ ደቃ እውን ኩሎም ሰኣነቶም። ድንገት ግን ማማ ማማ ዝብል ድምፂ ናይቲ ዘይተበልዐ ዓብዪ ወዳ ሰሚዓ ብፍጥነት ብምኻድ ካብቲ ዝተሓብአሉ ቦታ ኣውፅአቶ። ኩሉ ዝኾነ ነገር እውን ሓደ ብሓደ ነገራ። ዳክየ ብዘጋጠመ ነገር ምሒር እናበኸየት ርጋጽ እቲ ርጉም እትብሎ ተኹላ እናተኸተለት ናብቲ ዘለዎ ቦታ በጽሐት። ተኹላ ግን እዚ ኩሉ ነገር ገይሩ ስለ ዝደኸመ እናሓነኸ ደቂሱ ረኸበቶ። ከመይ ከም እትቐትሎ እናሓሰበት ከላ ኣብ ከብዱ ዝንቀሳቐስ ነገር ስለ ዝተዓዘበት፣ "ዋህ፣ እዞም ደቂ ኣይሞቱን ግዲ?" ኢላ ጠየቐት ንባዕላ። ብምባል ካራ መርፍእን ክርን ብምምጻእ ከብዱ ቀደደቶ። ደቃ ኣውጺኣ እንተረኣየቶም ኩሎም ብህይወት ነበሩ። ድሕሪ እዚ ንኻልኣይ ግዜ ደቃ ከይበልዐላ ክትቀትሎ ስለ ዘለዋ ነቲ ከብዱ ብእምኒ መሊኣ ሰፈየቶ። ተኹላ ካብ ድቃሱ ነቒሑ ክለዓል ተበለ ኣካሉ ምሽካም ከበዶ። ሓይሉ ብምጥርቓም ተላዒሉ ማይ ክሰቲ ክጓዓዝ ከሎ ኣብ ከብዱ ዘሎ ኣእማን ጓዕ ጓዕ፣ ኳሕ ኳሕ፣ ድርድር ይብል ስለ ዝነበረ ኩሎም እንስሳታት ይቕልዱሉን ይስሕቕዎን ነበሩ። ከምዚ ዘይበጽሕ የለን። ተኹላ ናብቲ ሩባ በጺሑ ማይ ክሰቲ ጎንበስ ተበለ ክብደቱ ሒዝዎ ናብቲ ሩባ ወደቐ። ሓያል ውሕጅ ስለ ዝነበረ ድማ ሒዝዎ ከደ። ዳኪየ፣ ተዘይትተናኾለኒ ኔርካ ከምዚ ኣይምገጠመካን ኢላ እናደረፈት ምስ ደቃ ናብ ዓዳ ከደት ይበሃል።